ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ ብፍላይ ከዓ ተኸታተልቲ ዛንታ ክልተ ኣዕሩኽ፣ እንቋዕ ደሓን መጻኹም ናብ ቻነል። እምበኣር ሎማዓንቲ ከዓ ሳልሳይ ክፋል ሒዝናልኩም መጺና ኣለና። ቅድሚኡ ግን ኣብዚ ቻነል ፕሊስ ሓደሽቲ ተኾንኩም ሳብስክራይብ ግበሩ። ሕቶ፣ ነቐፌታ፣ ርእይቶ ተሃሊኩም ከዓ ኣብ ቦታ ኮመንት ክትጽፍሩልና እንዳተተማሕጸና ምትብባዕኩም ኣይፈለየና ክንብል እንደሊ። ፕሊስ ግን ላይክ ነዚ ቪድዮ፣ ሳብስክራይብ ከዓ ነዚ ቻነል ግበሩ። ብምቕጻል ግን ገለ ካብ ዝሓለፈ ንምዝኽኻር ከምዚ ክነስዕበልኩም። ራህዋ ናብ ዳንኤል ኣፍቃሪኣ እንዳኸደት ብሳሙኤል ዝለኣኾም ናይ ችካ ዝበሃል ግሩፕ ናብ ኣፋ መድሃኒት ኣጭንዮም ብመኪና ገይሮም ጨውዮም ናብ ሓደ ገዛ ከም ዝወሰድዋ፣ ኣብቲ ገዛ ድማ ሃለዋት ኣጥፊኣ ከም ዝደቀሰት፣ ሽዑ ሳሙኤል እቲ ዝድለ ኣብ ልዕሊኣ ገይሩ ቪድዮ ዕርቃና ብጥርሑ ከላ ከም ዝቐድሓ፣ ሽዑ ድማ እንተተዛሪባ እቲ ቪድዮ ዘርጊሑ ከም ዘዋርዳ፣ ንሱ ከም ዝዓመጻን ወላ ሓደ ሰብ ንኸይትሕብር ኣፈራሪሑ ንገዛኣ ከም ዝሰደዳ ርኢና ነይርና። ራህዋ ንገዛኣ ምስ ከደት ዳንኤል ካብ ገዝኡ ተሻቒሉ ኣብ ገዛኣ ጸኒሕዋ ርኢና ነይርና። ዳንኤል ካብ ገጻ ተመልኪቱ እንታይ ከም ዝኾነት ምስ ሓተታ፣ ራህዋ እታ ሓቀኛ ዘጋጠማ ሓቢኣ በዓል ሳይክል ከም ዝሃረማ፣ ከም ዝወደቐት፣ ከምኡ ስለ ዝኾነት ከም ትሕንክስ ዘላ ከም ዝሓበረቶ ርኢና ነይርና። ድሕሪኡ ግን ተረጋጊኦም እንዳዕለሉ ከለዉ፣ ዳንኤል ንሳሙኤል ደዊሉ ብሓንሳብ ቡን ንኽሰትዩ ናብ ገዛ እንዳ ራህዋ ዓደሞ። ሳሙኤል ድማ ናብቲ ገዛ መጸ። ናብቲ ገዛ ድሕሪ ምምጽኡ ድማ ራህዋ ከም ዘሰንበዳ፣ ራህዋን ሳሙኤልን ኣብቲ ቡን እንዳሰተዩ መግቢ እንዳበልዑ ከለዉ ብምሒር ክጠማመቱ ምስ ረኣየ ዳንኤል ንራህዋ እንታይ ጸገምኩም ኢሉ ከም ዝሓተታ ርኢና ነይርና። ዝተረፈ ድማ ሳልሳይ ክፋል ከም ዝቕጽል። ዛንታ ክልተ ኣዕሩኽ ሳልሳይ ክፋል። ራህዋ ሕቶ ዳንኤል ኣፍቃሪያ ምስ ሰምዐት ስንብድ ኢላ፣ "ወላ ሓንቲ ኣይረኸብናን፣ ብነብሱ ይብርሃንን እዩ። በቃ ቆሎ መልኣኹ ክጽልኣኒ መዓት እዩ" ኢላያ ነቲ ሕቶ ጥፊኣታ። ዳንኤል ብዘረባ ራህዋ ተቐሽሹ፣ "ኣይዋ፣ ከምኡ እንተኾይኑስ ደሓን ራህዊተይ፣ ማዕረ ንኽንዱ ኸኣ ዝጽላእ ሰብ እኮ ኣይኮነን። ዘይቀረብክዮ ኮይንክ እምበር ጠባዩ እንድሕር ቀሪብካዮ፣ ጽቡቕ ጌርክ እንተጽኒዕክዮ እኮ ሳብ መዓርከይ ደሓን ዝኾነ ጠባይ እዩ ዘለዎ" በላ። ወይዘሮ ዝናብ ጽን ኢላ ክትሰምዕ ጸኒሓ፣ ኣብ መንጎ እትው ብምባል፣ "እወ እዛ ጓለይ፣ ስምዕዮ ዝብለኪ ዘሎ፣ ንሰብ ወላ ሓንቲ ከይረኸብካሉ ኣይጽላእን እዩ። ምኽንያቱ ኩሉ ፍጡር ወዲ ሰብ ክቡር እዩ። እንተ ኣኽቢርካዮ ኸኣ ዘኽብረካ። ራህዋ ጓለይ፣ ንሕና ኸኣ ፍቕሪ እምበር ጽልኢ ኣየድልየናን። ሕጂ ኸኣ ራህዋ ጓለይ፣ ምስዚ ቆልዓ ኣይትጻልኡ። ደሓር ከኣ ጥዑም እዩ ዝመስል" ኢላ ወይዘሮ ዝናብ ኣብ ዘይጠቅም ደቓይቕ መምዘኒታት ክትህብ ጀመረት። ራህዋ ኣብ ውሽጣ ዓቒራቶ ዘላ ምስጢር ከይፈለጡ ጥዑም እዩ፣ ጥዑም እዩ ዝብል ቃላት ምስ ኣብዝሑላ ምጽዋር ስኢና ውሽጣ ከደፋፍኣ ጀመረ። ዓው ኢላ ድማ፣ "በጃኹም ኢልኩም ግደፉኒ፣ ዘይትፈልጥዎ ብዙሕ ኣሎ" ኢላ ገዲፋቶም ናብ ሸቓቕ ሽንቲ ቤት ከደት። ሳሙኤል ኣብ ኣፍ ደገ እቲ ካንሸሎ ኮይኑ ምስ ችካ ክዘራረብ ጸኒሑ፣ ቻው ተባሂሉ ንገዛ እንዳኣተወ ከሎ፣ ረባሺ ዝኾነ ድምጺ ራህዋ ምስ ሰምዐት፣ ብጉያ ንውሽጢ ገዛ ኣትዩ፣ "ኢሂ ዳዳ ንዓርከይ፣ ደሓን ዲኹም?" ኢሉ ሓተቶ። ዳንኤል ንሳሙኤል ብዓይኒ ጥርጣረ እንዳጠመተ፣ "ደሓን ኢና ሳሚ ዓርከይ፣ ኮፍ በል ንዓ፣ በዚ ኮፍ በል" ኣቢልዎ ናብ ራህዋ ከይዱ፣ "ራህዊተይ፣ እንታይ እዩ እቲ ጸገም? ንገርኒ እንዶ፣ ኣብ ውሽጥኺ ኣነ ዘይፈልጦ ከቢድ ጾር ተሰኪምኪ ትኸዲ ምህላውኪ ጽቡቕ ገይሩ ተረዲኡኒ ኣሎ። ራህዊተይ፣ ምሽ ሓደ ኣካል ኢና? ንገርኒ እንዶ፣ ብሓደ ኮይንና ክንፈትሖ፣ ምሽ ሽግርካን ሽግረይ እዩ፣ ሽግረይ ድማ ሽግርካ እዩ ትብልኒ ዝነበርኪ፣ ሽግርኪ ከኣ ሽግረይ እዩ። በጃኺ፣ ሕጂ ንገርኒ ራህዊተይ። ብፍላይ ምስ ሳሙኤል ኣባኢሱኩም ዘሎ ነገር ክፈልጦ ደልየ ኣለኹ። እንታይ እዩ እቲ ጸገም?" ምስ በላ፣ ራህዋ ዘረባ ዳንኤል ኣፍቃሪኣ ውሽጣ ክጉጽጉጻ ጀመረ። ኣብ ርእሲኡ እውን ንገርዮ ንገርዮ ዝብል መንፈስ እንዳመጸ ትንፋሳ የሕጸረላ። ጸኒሑ ኸኣ ግደፊ ኣይትተሃወኺ፣ ርግእ በሊ ዝብል ሰናይ መንፈስ እንዳተቐልቀለ ራህዋ ኣብ መንጎ ክልተ ቃራና ሓሳባትን ተቐርቂራ ስቕ ኢላ ኣብ ሓሳብ ተወሓጠት እሞ፣ ዳንኤል፣ ራህዊተይ፣ እንታይ ደኣ ትሓስቢ ኣለኺ? ምስ መን ድየ ዝዛረብ ዘለኹ? ደሓን ራህዊተይ፣ ግደፍዮ፣ ክትነግርኒ ደስ ኣይበለክን ዘሎ፣ ኢሉ ዘረባኡ ዓጽዩ። ተስእ በሊ ተሓጸቢ፣ ገጽኪ እሞ ንዕናይ ተሓጸቢ፣ ኢሉ ሒዝዋ ናብቲ ሳሎን ተመለሰ። ወይዘሮ ዝናብን ሳሙኤልን ከምዛ ናይ ነዊሕ ሌላ ዘለዎም ክመስሉ ኣፍ ንኣፍ ተዋሂቦም ከዕልሉ ጸንሕዎም። ራህዋ ርእይ ምስ ኣበለቶ፣ ሕርቃና መሊሱ እዩ ገንፊልዋ። ማማየ፣ ኣብ ልዕለይ ዝገበሮ ተግባር እንተትፈልጥስ እንታይ በልክዮ? ኢላ ልባ ንሳሙኤል ረኣኹ ሸይጣን ረኣኹ እንዳበለ እዩ ዘርብሻ ነይሩ። ናብ ውሽጣ ኣብ ቅድሚኣ ክትድርጉሖ ደለየት። ግን ከኣ ኢላ መሊሳ ጽቡቕ ገይራ ክሓስበሉ ኢላ ኣብ ሓሳብ ኣተወት። ዳንኤል ካብ ኣጋውላ ኣስተብሂሉ ውሽጣ ሕማቕ ይሓስብ ከም ዘሎ ኣስተውዓለላ። ንባዕሉ ድማ ኣብ ሓሳብ ጥሒሉ፣ እዋእ፣ እዚ ናይ ነገር ደሓን ኣይኮነን። እዚ ጠንቃም ሳሙኤልሲ ገለ ገይርዋ ክኸውን ኣለዎ። ከይተባእሰና ኢላ እያ ሓቢኣትለይ ዘላ እምበር ገለስ ኣሎ። ደሓን ሃዲእኻ ምምርማር እዩ ክሓይሽ፣ ኢሉ ሓሳባቱ ኣሰላሲሉ ሓቒፍዋ ኣብቲ ሳሎን ኮፍ በለ። ወይዘሮ ዝናብ ኩሉ ዝደሊ ምሳሕ ይኹን ዝስተ ቀራሪባቶ ብሓንሳብ ኣዳልያቶ ጸንሓቶም። ንዑ በዚ ኮፍ በሉ፣ እዞም ደቀይ መዓረይ። ዳኒ ወደይ፣ ተማልኣዮ እቲ መሕጸቢ ኢድ፣ ኢላ ውራይ ምሳሖም ገበሩ። ድሕሪ ምሳሕ ምብልዖም ሓበራዊ ዕላል ድማ ጀመሩ። ወይዘሮ ዝናብ ንመዕለሊ ዝኾና ኢላ ሓሲባ ንሳሙኤል ብዛዕባ ኩነታት ማሕበራዊ ህይወቱ ክትሓቶ ጀመረት። ስራሕ ገለ ኣሎ ድዩ ሳሚ ወደይ? ኢላ ከምዛ ብሓንሳብ ከዕልሉ ዘይጸንሑ ዓው ኢላ ሓተተቶ። ሳሙኤል ምልክት እወ ዘስምዕ መልሲ ርእሱ ነቕነቐ። ወይዘሮ ዝናብ ኣብኡ ኸላ ድማ ብዛዕባ ስድርኡ ሓተተቶ። ወዲ መን ኢኻኸ? ወዲ መን ኢኻ ትበሃል? ኣለዉ ድዮም ስድራኻ? ኢላ ደጊማ ሓተተቶ። ሳሙኤል፣ ማማ ኣላ፣ ፋዘር ግን ቀደም ወዲ 12 ዓመት ከለኹ እዩ ብሓደጋ መኪና እዩ መይቱ። ማለተይ ማማ ከም ዘዕለለትኒ ንፉዕ መካኒክ እዩ ነይሩ። ካብ መዓልታት ሓደ መዓልቲ ግን ብኣያ መጥፊእትካ ግዲ ተባሂሉ ብትሕቲ መኪና ኣትዩ እንዳሰርሐ ከሎ፣ እቲ ዘዐርያ ዝነበረ መኪና ኣብ ርእሱ ወዲቓ ተጸቒጡ ህይወቱ ከም ዝሰኣነ እያ ነጊራትኒ፣ ኢላ ንወይዘሮ ዝናብ እንዳየዕለላ ኩሉ ብየዒንቱ ንብዓት ጀረብረብ ከብል ጀመረ። ወይዘሮ ዝናብ ድማ ብድንጋጸ ከብዳ ግምጥልጥል እንዳበላ፣ እዋይ ወደይ፣ ሽዑ ኸ ደኣ? ኢላ ንኽቕጽለላ እንዳተሃንጸየት ተጸበየቶ። ሳሙኤል ግን እቲ ንዓመታት ዘሳቕዮ ዝነበረ ሞት ኣቦኡ ረሲዕዎ ነይሩ። ኣብታ ሰዓት እቲኣ ግን ወይዘሮ ዝናብ ኣዘኪራቶ ዘረባ ዓብይዎ ሕንቕንቕ ምስ በለ፣ ራህዋ ብጽልኣቱን ብጭካነን ነኺሳትሉ ብምህላዋ፣ ኣብቲ ደቂቕ እቲኣ ግን ምስ ኣማውታ ኣቦኡ ተመሳሳሊ ኮይኑ ብምጽንሑ፣ ንኣቦ ሳሙኤል ካብ ልቡ ደንገጸትሉ። ርእሳ ትኽክል ምሕሳብ ድማ ኣበያ። ድንጋጸን ጭካነን ተሓዋዊስዋ ንሳሙኤል ቀው ኢልካ ምጥማት ጥራይ እያ ኮይና። ሳሙኤል በቲ ወይዘሮ ዝናብ ዘዘከረቶ ኣማውታ ኣቦኡ ውሽጡ ርግኣት ስኢኑ፣ ተሲኡ ንኽኸይድ ካብ ኮፍ ኢልዎ ዝነበረ ሳሎን ሓፍ ኢሉ፣ ሕንቕንቕ እናበለ ድማ፣ ኣነ ክኸይድ ማማ፣ ዳኒ ዓርከይ፣ በሎም። ዳንኤል፣ ወይዘሮ ዝናብን ክልቲኦም ብሓንሳብ እዮም። እዋእ፣ ናበይ ደሊኻ? ኮፍ እባ በል፣ በልዎ። ሳሙኤል ግን ወላ ነታ ኖኖ ክኸይድ ወይ ሕራይ ትብል ዘረባ ኣብይዎ፣ ብርእሱ ምልክት ኖኖ ክኸይድ እየ ዝብል ኣዘራርባ ተዛሪብዎም፣ ገዲፍዎም ንመገዝኡ ተመርቀፈ። ከም ጽሉል ኣብ ጽርግያ ንዝረኸቦም ሃይላንድታት ይኹኑ ባሊቃታት እንዳቐልዐ ከደ እሞ፣ ኣብ ጥቓ ገዝኡ ምስ በጽሐ ድማ፣ ብማዕዶ ቹካ ርእይዎ ፊስካ እንዳገበረሉ ሳሙኤል ነታ ፊስካ ዘቕልብ ኣእምሮ ኣይነበሮን ኣብታ ሰዓት እቲኣ። ችካ ግን ሳሙኤል እንዳሰምዐ ከም ዘይሰምዐ ኮይኑ ዝኸይድ ዘሎ መሲልዎ ማኪንኡ ናብ ሳሙኤል ኣቕኒዑ ብፍጥነት ኣርከቦ። ኣብ ጥቕኡ ምስ በጽሐ ድማ፣ ኣታ ሳሙኤል፣ ንዓኻ እንድየ! ኢሉ ብደረቕ ጻውዒት ጸውዖ። ሳሙኤል፣ ኣብየት! ኣብየት! ኢሉ ንድሕሪኡ እንተጠመተ፣ ችካ ማኪናኡ ብጎድኒ ተገቲሮም ምስ ረኣዮም፣ ዘሕዝን ዝጭብጦን እዩ ጠፊእዎ። ከም ዝብኢ ዝረኣየ ኣድጊ የማን ጸጋም ቀባሕባሕ እናበለ፣ ችካ ሓወይ፣ ከመይ ቀኒኻ? ሰላም ድዩ?" ዘይሓሰቦ ሓሳብ እዩ ክዛረቦ ጀሚሩ። "ናባኻ እንድየ ዝመጽእ ዘለኹ፣ በየን በየን ደኣ ጸኒሕካ?" ኢሉ ዘሎን ዘየሎን ወልደፍደፍ ድማ በለ። ችካ ኩነታት ሳሙኤል ኣስተውዒሉሉ፣ ከምዚ ሓሪቑን ተቖጢዑን ዘይጸንሐ፣ ኣብ ገጽ ሳሙኤል ገለ ነገር ኣንቢቡ ዘየለ ስምዒት ተሰሚዕዎ ነብሱ ብሓንሳብ በረድ ኮይኑ ብህድእ ዝበለ መንፈስ እዩ ክዛረቦ ጀሚሩ። "ኢሂታ ሳሚ፣ ደሓን ዲኻ ደኣ ክንድዚ ወልደፍደፍ ትብል ዘለኻ?" ኢሉ ሓተቶ። ሳሙኤል ዘረባ ኣብይዎ ወታእታእ እናበለ፣ "ደሓን እየ፣ ደሓን እየ፣ ችካ ሓወይ፣ ደሓን እየ። ንስኻኸ ደሓን ዲኻ? ከመይ ቀኒኻ?" ምስ በሎ ችካ ብኹሉ ነገራት ሳሙኤል ተገሪሙ፣ "ኣንታ እንታይ ክትርሕን ደኣ? እቲ ገጽካ እንታይ ድዩ ዝመሲሉ ዘሎ? ሓምሊ መሲልካስ እንታይ እቲ ጸገም? እታ ቆልዓ ሓቢራ ድያ ንእንዳ ፖሊስ?" በሎ እሞ ሳሙኤል ኩሉ ነገራት ሕውስውስ ኢልዎ። ብዛዕባ እቲ ዘጉደለሉ ገንዘብ እንዳሓሰበ ከሎ ድማ ሃንደበት ፖሊስ ዝብል ካብ ናይ ችካ ልሳን ሰሚዑ ብስንባደ፣ "ፖሊስ? ፖሊስ ዲኻ ዝበልካ?" ኢሉ ናይ ፍርሓት ሕቶ ሓተቶ። ችካ፣ "እወ ፖሊስ።" "እዋእ፣ ኣንታ እንታይ ኢኻ ትከውን ዘለኻ? ተረጋጋእ እሞ። ፖሊስ እየ እኮ ኢለካ ሸይጣን ኣይበልኩኻን። ንፖሊስ እዚ ክንድዚ ስንባደን ሽርሸራን? ፖሊስ እኮ ሰብ እዩ ከማኻ" ኢሉ ችካ ንፖሊስ ማዕረ ክንደይ ከም ዝንዕቖም ኣብታ ደቂቕ እቲኣ ብንጹር ኣብርሃሉ። ሳሙኤል ብድፍረት ናይ ችካ ተደኒቑ፣ በቲ እከይ ተግባራት ዝገበሮም ኣብ ልዕሊ ራህዋ ወላ ሓንቲ ከም ዘይከውን ሓይሊ ተሰሚዕዎ ናይ ውሽጢ ምስቁርቋርን ሓዘን ኣቦኡ ክነፍሰሉ ድማ ጀመረ። ሃንደበት ገጹ ሰላም ዓሲልዎ ንችካ ብለማጭ መልሓሱ ገይሩ ከረጋግኦ ጀመረ። "ችካ ሓወይ፣ እታ ናይ ብቐዳማይ ዝገበርክዎ ግብሪ ኸኣ ግብሪ ኣይኮነትን እንድያ፣ ሕጂ ግን ጽቡቕ ገይረ ክሕሰካ እየ" ኢሉ ናብ ሓደ ዓቢ ሪስቶራንት ሒዝዎ ኸደ። ዳንኤል ብኹነታት ራህዋ ከም ገለ ኮይኑ ንራህዋ ተተጻዒንዋ ዘሎ ቁሩብ እንተፈኾሳ ብምባል ከዛውራ ኣለኒ ኢሉ ምስ ነብሱ ድሕሪ ምርድዳእ፣ "ዝናበይ፣ ምስ ራህዊተይ በዚ ዘወር ኢልና ወግ ጌርና ክንመጽእ ኢና" ኢልዋ ንራህዋ ሓቒፍዋ ንደገ ወግ ክገብሩ ተታሒዞም እናኸዱ ከለዉ፣ ራህዋ ምስቲ ዝነበረቶ ስትረስን ናይ ኣእጋራ ጸገማት ድማ ድኻም ተሰሚዕዋ፣ "ዳነይ፣ ደኺመ እኮ፣ ኣብዚ ሪስቶራንት ኣቲና ዶ ሻሂ እንዳሰተና ቁሩብ ነዕርፍ?" በለቶ። ዳንኤል፣ "ከምኡ ዶ ይሓይሽ? ሕራይ ንዕናይ" ኢሉ ሒዝዋ ናብቲ ሪስቶራንት ኣተወ። ራህዋ ብጽባቐ እቲ ሪስቶራንት ተገሪማ ብየዒንታ ኮለለቶ። ብሓደ ጸግዒ ናይቲ ሪስቶራንት ድማ ሳሙኤል ጸላኢኣ ምስ ካልኣዩ ኣፍ ንኣፍ ተዋሂቦም ከዕልሉ ረኣየቶም። ንዳንኤል ብመንኮቡ እንዳተንከፈት ድማ፣ "ዳኒ፣ ዳኒ!" በለቶ። ዳንኤል እንታይ እያ ኮይና ኢሉ ቅድሚ ኣብየት ምባሉ ናብቲ ሪስቶራንት የዒንቱ ልኢኹ ቀባሕባሕ በለሞ፣ ቅድሚ ራህዋ ምንጋራ ንሳሙኤል ዓርኩ ምስቲ ናይ ገዛውቶም ዕሉል ሰራቒ ብሓንሳብ ኮፍ ኢሎም ኣፍ ንኣፍ ተዋሂቦም ከዕልሉ ረኣዮም። ተጠራጢሩ ድማ፣ "ዋእ፣ ዓይነይ ድዩ?" ኢሉ የዒንቱ ተጋግየን ከይኮና ኢሉ ክሳብ ሽጉርቲ ዝመስላ እንዳደረዘ ደጋጊሙ ጠመቶ። ሳሙኤል ዓርኩ ኮይኑ ድማ ጸንሐ። "ህዋእ፣ ራህዊተይ፣ ሳሙኤል ዶ ትርእዮ ኣለኺ?" ኢላ ሓተታ። ራህዋ ድማ፣ "እወ፣ ንሱ እንድዩ ኣገሪምኒ ዘሎ ደኣ።" ዳንኤል፣ "እሞ ንኺድ ዶ ንመለስ?" በላ። "እወ ንዓናይ" ኢላቶ ካብቲ ኣፍ ደገ ሪስቶራንት ንድሕሪት ገጾም ግምጥል ምስ በሉ፣ ሳሙኤል ከም ገለ ክብል ናብቲ ኣፍ ደገ ገጹ ቁሊሕ ኢሉ ንራህዋን ዳንኤል ዓርኩን ተተሓሒዞም ካብ ኣፍ ደገ ክምለሱ ረኣዮም። "ችካ፣ ችካ! ሸይፋ ናብቲ ኣፍ ደገ!" በሎ። ችካ ድማ ናብቲ ኣፍ ደገ ምስ ጠመተ ንራህዋ ይርእይዋ። "ዋእ፣ ኣታ እዚኣ ደኣ እታ ቆልዓ ድያ?" ኢሉ ድማ ሓተቶ። ሳሙኤል፣ "እወ ንሶም። ፍሉጥ፣ እዚኦም ገለ ሓሲቦም ኣለዉ ችካ ዓርከይ። ሕጂ እዮም እኮ ቡን ክሰትዩ ጸኒሖም ምሳይ። ከመይ ኢሎም ናብ ዝኣተውዎ ደድሕረይ ይመጹ? እዚኦም ይከታተሉኒ ከይህልዉ ዝዓርከይ" ኢሉ ንችካ ስክፍትኡ ወስ ኣበለሉ። ችካ ኣብ ልዕሊ ደቂ ሰባት ዝነበሮ ንዕቐት ልዕሊ ዓቐን እዩ ነይሩ። እሞ ኸኣ ከምኡ ተራ ሰባት ኣይኮኑን፣ በዓል ዓበይቲ ስልጣን ከም ንወላ ሓንቲ ዝገብርዎ የብሎምን እንዳበለ እዩ ቅጭጭ ዘይብሎ ነይሩ። ኣብቲ ጸቢብ ቁሸት ዓዲ ኩሉ ሰብ እዩ ዝሓምዮ ነይሩ። እዚ ሰራቕን ቀጣፍንስ ክንዲዚኣ ትኣክል መኪና ከመይ ኢሉ ኣምጺእዋ እንዳበሉ እዮም ዝሓምይዎ ነይሮም። ችካ ግን ብደቂ ሰባት ሓደ ዘይረብሕ ሰራቒ ቁም ነገር ዘይብሉ እዩ ዝስመ ነይሩ። ንሱ ግን ዘይረብሕ ዘይኮነ ጨካን ገንዘብ ዝረኸቦ እንተኾይኑ ህይወት ሰብ እውን ከሕልፍ ዘይሽገር ሰብ እዩ ነይሩ። ከምኡ ገይሩ ድማ ኣብቲ ዓዲ ሰራቒ፣ ዓማጺ እናተባህለ ልዕሊ ሰቡ እዩ ዝነብር ነይሩ። ንሳሙኤል ድማ በዚ ናይ በዓል ራህዋ ክሽርሸር ከም ዘይብሉ ነገሮ። ሳሙኤል ግን ኣይቀሰነን። ንትብዓት ችካ ርእዩ እምበር ነፍሱስ ብፍርሒ የንቀጥቅጥ እዩ ነይሩ። ወይዘሮ ዝናብ በቲ ኣብ ማእኸል ገዝኣ ኣማውታ ሰብኣያ ልክዕ ብልክዕ ብኣቦ ሳሙኤል ዝተደግመ ገለ ነገር ተሓቢእዋ ከም ዘሎ ከተሓሳስባ ጀመረ። ንበይና ኣብ ሓሳብ ተዋሒጣ ድማ ከምዚ እናበለት ክትዛረብን ክትሓስብን ጀመረት። እዋእ፣ ከመይ ከመይ ደኣሉ እዚ ነገራት? እንዳበለት ናብ ናይ በዓል ቤታ ስእሊ ኸይዳ ከም ዝስምዓ ዘሎ ምስሉ እንዳረኣየት፣ ፍትወይ፣ ሎሚ ረፍዲ ኣብዚኣ እትሪኣ ዘለኻ ቤተይን ቤት ራህዋ ጓልካን ሓደ ቆልዓ መጺኡ ኣማውታኻ ኣዘኻኺርኒ። ከቢድ ሓዘን እውን ኣብ ውሽጠይ ይስምዐኒ ኣሎ። በየነ ሓወይ፣ ገለ ክትነግረኒ እንዳሓሰብካ ሒዝካዮ ዝኸድካ ምስጢር ኣሎ ድዩ? ኣነ ነብሰይ ይነግረኒ ኣሎ። በየነ፣ ገለ ግበር! በለቶ እሞ፣ ብድሕሪኡ ሰብ ዝበሃል ዘየለ ክንሱ ግን ድምጺ ትሰምዕ ነይራ። እቲ ድምጺ ድማ ናይ ሓደ ዘይትፈልጦ ድምጺ እዩ ዝዛረብ ነይሩ። ብብርቱዕ መቓልሕ ገይሩ ድማ፣ እወ ኣሎ፣ መቓብር በዓል ቤትኪ በየነ ምስ ብዙሕ ምስጢራት እዩ ተዓቢጡ ዘሎ። ኩሉ ግዜ እዩ ድማ ዘንቀጥቅጥ። ኣብ ከባቢኺ ዘለዉ ፈለጥቲ ይኹኑ መቕርብ ጽቡቕ ጌርኪ ኣጣይቕሉ። ምስጢር ሓደ ትሕቲ ምድሪ፣ ምስጢር ክልተ ልዕሊ ምድሪ እዩ። ምስጢር ሰለስተ እውን ዘርኢ ምድሪ እንድዩ። ካልኣይ መማኽርቲ እንተሃልይዎ ኣጣይቕሉ። ምስጢሩ ኣብ ልዕሊ ምድሪ እንተሃልዩ ድማ ክትረኽብዮ ትኽእሊ ኢኺ። ሕጂ ወደሓንኪ ኢልዋ። እቲ ድምጺ ብሓንሳብ ጸጥ ኢሉ ህጥም በለ። ራህዋ ምስ ዳንኤል ኣብ ጽርግያ ብዛዕባ ሳሙኤል እዮም እንዳተዘራረቡ ዝኸዱ ነይሮም። ዳንኤል፣ "ራህዊተይ" ኢሉ ምስ ጸውዓ፣ ራህዋ ድማ ዘረባ ኣፍቃሪኣ ክትሰምዕ "ኣቤት" ኢላ ጽን በለቶ። ዳንኤል፣ "ኣነ እንድዒ እንታይ ከም ዝኾንኩ ይፈርሕ ኣለኹ። ማለተይ በዚ ናይ ለንቅነ ናትክን ናይ ሳሙኤል ዓርከይን። ራህዊተይ፣ ሳሙኤል ዝኾነ ከየልዓለ ከሎ እዩ ጥዑም ጠባዩ። ሕጂ ብዝኾነ ክፋእ ከይሓሰብኪ፣ በዚ ሎሚ ዝረኣኽዎ ምስዚ ዕሉል ናይዚ ገዛውትና ወዲ ተማኺሩ ንዓኺ ከጉሂ ከይዕጠቕ" ኢሉ ስግኣቱ ነገራ። ወዮ ንዕኡ ተሓቢእዎ እምበር፣ ሳሙኤልስ ቀደም ቀደም እቲ ዝደልዮ ኩሉ ፈጺምዎ። ራህዋ እቲ ዝኾነ ከየጋጥማ ኢሉ ፈሪሕላ ዘሎ፣ ተሻቒልላ ዘሎ ኣፍቃሪኣ ኣቐዲሙ እዩ ወሪድዋ። "ኣንታ ዳነይ፣ ኣነስ ጽቡቕ ዘለኹ ዶ ይመስለካ?" ኢላ ኣብቲ ማእከል መንገዲ ኣብ ሕቑፉ ኣትያ ፊፍ ፊፍ ኢላ በኸየት እሞ፣ ዳንኤል ሰንቢዱ፣ "ራህዊተይ፣ ራህዊተይ" ኢሉ ብኢዱ ንብዓታ እንዳሓንሰሰ፣ "ኣቲ ራህዊተይ፣ እንታይ ኢኺ ኮይንኪ? ዋእ፣ በጃኺ ሕማቕ ኣለኺ። ጸገምኪ ንዓይ ዘይነገርክኒ ደኣ ንመን ኢኺ ክትነግሪ? ካባይ ዝቐርብ ሰብ ኣለኪ ድዩ?" ኢሉ መሽከንከን እንዳበለ እዩ ሓቲትዋ። ራህዋ ውሽጣ፣ "ካብዚ ዘለኽዮ ዝኸፍእ ወላ ሓንቲ ዝመጽኣኪ የለን። እዚ ኣብ ውሽጥኺ ዓቑርክዮ ዘለኺ ምስጢር ሃብዮ፣ ኣካፍልዮ። ብዘይክኡ ካብኡ ዘለኽዮ ጭንቀት ዘናግፈኪ ወላ ሓደ እኳ የለን" እንዳበለ ክርብሳ ጀመረ እሞ፣ ገለ መፍትሒ እኳ ከምጽእ ይኽእል እዩ ኢላ ንነብሳ ባዕላ ሓቲታ፣ "እዋእ፣ ዝመጸ ክመጽእ ሓዲኣ ክትወልድ ክነግሮ ኣለኒ" ኢላ ድማ ባዕላ መለሰትላ። ምስቲ ዝበኸየቶ ብኣፍንጫኣ ከም ጽሩይ ማይ ዝመስል ንፋጥ ኮረር ኢሉ ንታሕቲ እንዳወረደ ዘሸግራ ከም ቆልዓ ፊፍ ኢላ ንላዕሊ ስሒባ፣ "ዳነይ፣ ኣነ እየ ልዕለኻ ሕማቕ ዘለኹ። ንስኻ እዚ ክትዛረቦ ዝጸናሕካ ኣብ ልዕለይ ዝኾነ ጉድኣት ከይወርደኒ ተሻቒልካ ኢኻ ትዛረበኒ ጸኒሕካ። ንዓይ ግን ብግብሪ እዩ ወሪዱኒ ዘሎ። ሕጂ ግን ንዓናይ ኣብ ገለ ኮፍ ንበል እሞ ኩሉ እቲ ዘጋጠመኒ ከዕልለካ እየ" በለቶ እሞ፣ ዳንኤል ስንባድኡ ልዕሊ መጠን እዩ ኮይንዎ። ዝኾነ ሰብ ሓላፊ መንገዲ ከይሰምዖ ከይተሰከፈ፣ "እንታይ? እዋእ፣ ኣይኣምንን እየ። ኣይኣምንን እየ ኢሉ ንልቡ ብየማናይ ኢዱ ደጊፉ፣ ራህዊተይ፣ ከመይ ከመይ እዩ ዘረባኺ? በላ። ራህዋ ንብዓታ መሊሱ እዩ ከም ውሕጅ ዝዛሪ ነይሩ። ኣታ ዳነይ፣ በጃኻ ኢለካ ንዓናይ እሞ፣ ወላ ኣብቲ ትሕቲ ገረብ ኮፍ ንበል እሞ፣ ኢላቶ ናብቲ ብየማን ወገን ዝነበረ ዓብዪ ገረብ ሒዛቶ ኸይዳ ኮፍ ምስ በለት፣ ዳነይ፣ ሕጂ ጸገመይ ኩሉ ከዕልለካ እየ። ቅድሚኡ ግን ዝኾነ ሓሪቕካ ከይትውስን ቃል እተወለይ። ምኽንያቱ ዘጋጢሙኒ ዘሎ ህድእ ኢልካ ጥራይ እዩ ዝፍታሕ። እንድሕር ተቖጢዕካን ሓሪቕካን ትገብሮ ስለ ዘይትፈልጥ ምስቲ ሰብ ኣብ ህልኽን ባእስን ክትኣቱ ኢኻ። ኣብ ህልኽን ባእስን እንተኣቲኻ ኸኣ እቲ ሰብ ንዓኻ ዝረኸበ መሲልዎ እቲ ድቃስ ዘይብሉ ዘሕድረኒ ዘሎ ምስጢር ንደገ ከውጽኦ እዩ። እቲ ከም መፈራርሒ ዝጥቀመሉ ዘሎ ምስጢራት ንደገ እንተወጺኡ ኸኣ እቲ ግዳይ ትኸውን ኣነ እየ። ስለዚ ዳነይ በጃኻ ሓሪቕካ ከይትውስን ቃል እተወለይ፣ ኩሉ ክነግረካ እየ በለቶ። ዳንኤል እንታይ ኮይና ከም ዘላ ነብሱ ይዛረቦ ነይሩ፣ ግን ከኣ ኩሉ ካብ ኣፋ ክሰምዖ ደልዩ። ሕራይ ቀጽሊ ራህዊተይ፣ ኣጆኺ፣ በቲ ንስኺ ትደልዮ ሓሳብ ክኸይድ እየ፣ ቃል ይኹነኒ ኢሉ ንኽሰምዓ ትሮቦ ተረበጸ። ራህዋ ብምንታይ ከም ትጅምረሉ ጠፊእዋ ሰጋእ መጋእ ምስ በለት፣ ዳንኤል፣ ራህዊተይ፣ እንታይ ደኣ ስቕ ኢልኪ? ንገርኒ እባ በላ። ራህዋ፣ ክነግረካ እንድየ፣ ግን ዳነይ፣ ብኸመይ ከም ዝጅምረልካ እንድዩ ጠፊእኒ። እቲ ብሽግለታ ሃሪማትኒ ዝበልኩኻ ብሽግለታ ኣይኮነትን ሃሪማትኒ ኢላ ኣስናና ሓርቀምቀም እናበለት ብኽያታ ቀጸለቶ። ዳንኤል፣ ኣንቲ ራህዊተይ፣ ቀጽልለይ እንዶ ኣጆኺ፣ ብሽግለታ ኣይኮነትን ሃሪማትኪ፣ ብሽግለታ ኣይኮነትን እንዳበለ ኩሉ ሕውስውስ ክብሎ ይርድኦ ነይሩ። እቲ ቀንዲ ፍረ ቋንቋ እቲ ምስጢር ንኽፈልጥ ኢሉ ግን ስምዒቱ ንኽቆጻጸር ተገደደ። ሳሙኤል ምስ ችካ ኮፍ ኢሉ ብዛዕባ ራህዋን ዳንኤልን እዩ ዝሓስብ ነይሩ። ምስ ችካ ስግኡ ጥራይ እዩ ኣብቲ ኩርሲ ኮፍ ኢሉ ነይሩ እምበር፣ ሃሙን ቀልቡን ብዛዕባ ራህዋን ዳንኤልን ናብቲ ሪስቶራንት ደድሕሪኡ እንታይ ደልዮም ኣምጺኦም፣ እንታይ ኮ ኮይኖም ካብ ኣፍ ደገ ተመሊሶም ኢሉ ካብ መልሲ ዘይረኸቦ ሕቶን ህውተታን እዩ ኣትዩ ነይሩ። ችካ ግን ቅጭጭ ኣይበሎን። ኣብ ናይ በይኑ ዓለም እንዳንሳፈፈ ምስታ ሰራሕተኛ ናይቲ ሬስቶራንት እዩ ዝስሕቕን ዘዕልልን ነይሩ። ናብ ሳሙኤል ጥምት ኣቢሉ ድማ ረኣዮ እሞ፣ እንታይ ኮይኑ እዩ ደኣ ስቕ ዝብል ኢሉ፣ ኣንታ እንታይ ደኣ ኣብ ሓሳብ ተዋሒጥካ? ያላ እባ ተዘናጋዕ፣ የዕልለና በሎ። ሳሙኤል ሃንደበት ኣብ ሓሳብ ተዋሒጡ ኣብ ፍርሕን ራዕድን ሻቕሎትን ጸኒሑ ስንብድ ኢሉ፣ ንዕልል ሕራይ በሎ። ራህዋ ኡፍ ኢላ ድሕሪ ካብ ውሽጣ ምስትንፋስ፣ ዳነይ፣ ኣነ ብሳሙኤል ዓርክኻ ኢላ ከስተተንፍስ ደልያ ስቕ በለት እሞ፣ ዳንኤል እንታይ ከተስምዐኒ ኢሉ ርእሱ ሒዙ፣ ሂሞ ሳሙኤል በላ። ራህዋ፣ ዳነይ፣ ሓዘኒ እባ፣ በቃ ብኡ። ራብዓይ ክፋል ይቕጽል። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሓደ ሓደ ግዜ ጸላም ደመና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።